በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እዚ ድምፂ እዚ ትሰምዑ ዘለኹም ነዚ ምስሊ እዚ ትርእዩ ዘለኹም ሰላም እግዚኣብሔር ምስኩላትና ይኹን። እንኳዕ እግዚኣብሔር ኣምላኽና ብሰላም ናብ ውለተ ሆሳእና ኣብፅሐና በዓልና ዝተባረኸ ዝተቐደሰ በዓል ይግበረልና። ከምቲ ብሰላም ፆሙ ዘጀመረና ብሰላም ኣፈፂሙ ንብርሃነ ትንሣኤ ብሰላም የብፅሐና። ፍትሕዎ ወኣምፅእዎ ሌተ ፈትሒኹም ኣምፅለይ ይብል ናይ ሎማዓንቲ ንመሃረሉ ኣርእሲ እቲ ዝግስጥ እግዚኣብሔር እዩ፣ እቲ ዝዛረብ እግዚኣብሔር እዩ፣ እቲ ዝምህር እግዚኣብሔር እዩ። ንኩላትና ጥበቡን ምስትዓሉን ይኣድለና። ንትምህርትና መእተዊ ዝኸውን ካብ መዝሙረ ዳዊት 93 ክነንብዩና እግዚኣብሔር ጥበቡን ምስትዓሉን ይኣድለና። እግዚኣብሔር ነጊሱ ግርማ ለቢሱ፣ እግዚኣብሔር ለቢሱ ሓይሊ ተዓጢቁ ኣሎ። ዓለም ከይትናወፅስ ኣፅኒዕዎ ኣሎ። ዝፋንካ ካብ ጥንቲ ጽኑዕ እዩ፣ ንስኻ ካብ ዘለኣለም ኢኻ። ጎይታየ ወሓይዝ ኣልኣሉ፣ ወሓይዝ ድምፆም ኣልኣሉ፣ ወሓይዝ ሕማሞም ኣልኣሉ። ካብ ድምፂ ብሰማያት ካብ ስልጡን ማዕበላት ባህሪ እግዚኣብሔር ኣብ ላዕሊ ይስልጥን። ምሕረትካ ኣዝዩ እሙን ጎይታይ፣ ንቤትካስ ንዘለኣለም ቅድስና ይግባእ እዩ ይብል። ንኣብ ንወልድ ንመንፈስ ቅዱስ ክብረ ንምስጋናን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን። ፍትሕዎ ወኣምፅእዎ ወሌተ ፈትሒኹም ኣምፅለይ። እዚ ቃል እዚ ዝተዛረበ ጎይታናን ኣምላኽናን መድሓኒያን የሱስ ክርስቶስ ካብቶም 12 ሓዋርያት 2 መሪፁ ዝኣዘዞም ዓብዪ ትእዛዝ እዩ። ሎሚ ዕለት ሆሳእና እነኽብረሉ ሆሳእና ንዝክረሉ ቅዱስ ዕለት እዩ። እግዚኣብሔር ዝፈጠራ፣ እግዚኣብሔር ዝሰርሓ፣ እግዚኣብሔር ዘዳልዋ ቅድስት ዕለት ዕለት ሆሳእና እዚኣ እግዚኣብሔር ዝሰርሓ ማለት እያ። ብኣ ድማ ደስ ይበለና ከም ዝበለ ብሓቂ በዚ ዕለት ሆሳእና ኣብ ቅድስ ቤተክርስትያን ብዝግባእ ስርዓተ ማህሌት ምስጋና ዝበፅሓሉ ምስጋና ዝቐርበሉ ዕለት እዩ። ኣብ ዘለናዩ እዋን ሓጢኣትና በዚሁ እግዚኣብሔር ኣብ ዝቐፅዓልና ዘሎ እዋን ከምቲ ግቡእ ኣብ ቅድስ ቤተክርስትያን ተረኺብና በዓልና ከምቲ ዝግባእ ብዝግባእ መንገዲ ከይነብዕሎ ዘሎ ኩነታት ሕግታት ናይ ዘለናዩ ኣደታት መንግስቲ ክሕዘና እኳ እንተኸኣለ ኣብዚ ዘለናዮ ቦታ ኣብዚ ዘለናዮ ገዛ ኮይና ነቲ እግዚኣብሔር ወልድ ኢየሱስ ክርስቶስ ዝወዓለና ዓብዪ ዕለት ነተን ቅዱሳት በዓላት በቢ ዘለናዮ ኮይና ክነኽብሮ ይግባአናይ እሞ ብሓቂ በዓልና ዝተባረኸ ዝተቐደሰ በዓል ይግበረልና። ሆሳኢና ማለት ናይ ስሙ ትርጓሜ ኦ ጎይታ ኣድህን ኮታ ማለት እዩ። ነዚ ቃል እዚ ኣበጊሶም ቅዱሳን ኣቦታት ነዚ በዓል እዚ ስያመ ሆሳዕና ኢሎም ዝሰመይዎ ካብ መዝሙረ ዳዊት ዝወፀ ሓይለ ቃል። ሆሳዕና ማለት ከምቲ ኣቐድም ኣቢልና ዝበልናዮ ሕጂ ኣድህን ዝብል ቃል እዩ። ነቲ ቃል መበገሲ ዘምፅሉ ካብ መዝሙረ ዳዊት 118 ቁፅሪ 24 ጀሚርና ምስንብል ነዚ ቃል እዚ ንረክብ። እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣ ንተሓጎስ ባህ ይበለና። ወእግዚኣብሔር ኣድህን ኮታ፣ ኣታ እግዚኣብሔር ኣሰልጥን ኮታ ይብል። ኣብ ቁፅሪ 25 ዘሎ ሓይለ ቃል ወእግዚኣብሔር ኣድህን ኮታ፣ ከምቲ ቅዱሳን ኣቦታት ፈኑ እዴተ ማርያም ኣድህነኒ ወባልሃኒ እናበሉ ብምስጋና ብፀሎት ንእግዚኣብሔር ዝፅውእዎ ግዜ ስለዝቀረበ ስለዝኣኸለ ብሓቂ በዚ ዕለት ሆሳእናውን ነዚ ናይ ተስፋ ቃል ዝፅበዩ ዝነበሩ ሆሳእና ለወልደ ዳዊት ዘይመፅእ በስመ እግዚኣብሔር ብሩክ እናበሉ ይውድስዎን የመስግንዎን ነበር። እስኪ ናብ መፅሓፍ ቅዱስ ንመለስ።
ብዛዕባ ሆሳዕና ታሪክ እንታይ ተፃሒፉሉ እንታይ ከይነግረና እግዚኣብሔር ከም ዝፈቐደ ክንርኢ ኢና። ብዛዕባ ሆሳዕና ኣርባዕቱ ወንጌላውያን ወንጌላዊ ማርቆስ፣ ወንጌላዊ ማቴዎስ፣ ወንጌላዊ ሉቃስ፣ ወንጌላዊ ዮሃንስ ብሰፊሑ ፅሒፎም ንረኽቦ ኢና። ንሎሚ ንትምህርትና ንጥቀመሉ ካብ ወንጌለ ማቴዎስ ምዕራፍ 21 ዘሎ ቃል እዩ። ከምዚ ብሉ እቲ ቃል እግዚኣብሔር ኣምላኽና ጥበብን ምስጣሩን ያድለና። ናብ ኢየሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይት ናብ ዘላ ቤተ ፋጌ ምስ መፁ ሽዑ ኢየሱስ ካብ ደቀ መዛሙርቱ ክልተ ለኣኸ ይብለና። በሎም ከዓ ኣብ ቅድሚኹም ዘላና ኣብ ቅድሚኹም ናብ ዘላ ኣዲ ኣብኡ እስርቲ ኣድጊ ምስ ኢሉኣ ድማ ምስኣ ክትረኽቡ ይኹም። ፈቲሕኩም ከዓ ኣንፅለይ ሓደ እኳ ገለ እንተበለኩም ጎይታ ይደልዮ ኣሎ በልኩ፣ ብእኡ ድማ ክሰዶም እዩ። እቲ ብነቢይ ንጓል ፅዮን እንሆ ንጉስኪ ለጉሃ ኣብ ኣድግን ኣብ ኢሉ ኣድግን ፅዕነት ተወጢሁ ናባኺ መፅእ ኣሎ በልዋ ዝብል ክፍፀም እዚ ኩሉ ኮነ። ደቀ መዛሙርቱ ከይዶም ከምቲ ኢየሱስ ዝበሎም ገበሩ። ነታ ኣድግን ኢሉኣን ኣምፅሉ ክዳውንቶም ድማ ጠይቂ ይገበርሉ፣ ንሱ ከዓ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንፀፉ፣ ካልኦት ድማ ካብ ኣዋም ጨጨናፍር እናሰሩ ኣብ መንገዲ ነሰሱ። ቀቅድሚኡ ዝኸዱ ደድሕሪኦም ዝስእዉ ህዝቢ ኣው ኢሎም ሆሳኢና ንወዲ ዳዊት ብስም እግዚኣብሔር ዝመፀ ብሩክ እዩ ሆሳእና ኣብ ኣርያም በሉ። ናብ ኢየሩሳሌም ምስ ኣትወ እታ ከተማ ብዘላ መን እዩ እዚ ኢላ ተባኣለት። እቶም ህዝቢ ድማ እዚ ነቢይ ኢየሱስ በዓል ናዝራዊ ናይ ገሊላ እዩ። ኢየሱስ ናብ ቤተ መቅደስ ምስ ኣተወ ንኩሎም ሸየጥትን ተሻየጥትን ከዓ ካብ ቤተ መቅደስ ኣውፀ ሰደቃ ሸረፍትን መንበር ሸየጥትን ርግብን ደንከለ። ንሱ ከዓ ቤተይ ቤት ፀሎት ትበሃል ፅሑፍ እሞ ንስኻትኩም ግና በዓቲ ጓሃቱ ገበርኩምዎ በሎም። እውራትን ሃንካሳትን ከዓ ናብ ቤተ መቅደስ ናብኡ መፁ፣ ከዓ ንሱ ድማ ኣህወዮም። ሊቃውንቲ ካህናት ፀሓፍትን ነቲ ዝገበሮ ተኣምራት ቆልዑ ናብ ቤተ መቅደስ ኣውዒሎም ሆሳዕና ንወዲ ዳዊት ክብሉ ምስ ረኣዩ ተናደዱ እሞ እዚኣቶም ዝብሎ ዝተሰምዑ ዶ ኣለኹም በሎም። ኢየሱስ ከዓ እወ ካብ ኣፍ ቆልዑ ንህፃናትን ምስጋና ኣዳልካ ዝብልስ እኳ ዶ ኣንበብኩምን በሉ። ሓዲግዎም ናብ ወፃኢ እታ ከተማ ናብ ቢታንያ ወፀ ኣብኣኻ ሓደረ ይብለና። ነዚ ቃል እዚ ከም ዝሰምዖ ዝሰንዓና ወልደ እግዚኣብሔር ኢየሱስ ክርስቶስ ክብረ ንግስነቱ ቅድስንኡ ከምቲ ቅዱሳን ነቢያት ዝተነበይዎ ዝገለፀሉ ኣባይን ቅድስትን ምርፅትን ህለት ውደተ ሆሳዕና ዝፍፀመሉ ዕለት እዩ። ብሓቂ ከምቲ ኣቐድም ኣቢልና ብነቢያት ዝተነገረ ትንቢት ዝፍፀመሉ እግዚኣብሔር ኣድህን ኮታ ሓጢእናኢና እሞ በዲልናኢና እሞ ኣድሕነና ይቕረበለና ካብ ጥፍኣት ካብ መከራ ካብ ጭንቂ ኣድህነና ንኽብሉ ሆሳዕና ንወዲ ዳዊት እቲ ብስም እግዚኣብሔር ዝመፀ ብሩክ እዩ እናበሉ የመስግኑ ነበሩ። እዚ ፍፃሜ ዝተፈፀመሉ ከምቲ ኣብ መፅሓፍ ቅዱስ ዝረኣናዮ ኣብ ቤተ ፋጌ ናብ ኢየሩሳሌም ምስ ቀረቡ ኣብ ጥቓ ደብረ ዘይት ናብ ዘላ ቤተ ፋጌ መፁ ይብለና። ቤተ ፋጌ ማለት ቤት በለስ ወይ ድማ መስቀላዊ መንገዲ እዩ። ኣብቲ መስቀላዊ መንገዲ ቦታ ምስ መፅሑ ክርስቶስ ካብቶም 12 ሓዋርያት ንክልተ መሪፁ ለኣኾም ይብለና። ኣብቲ መስቀላዊ መንገዲ ኮይኑ ምልኣኹ ስለ ድህነት ዓለም ኣብ ዕፀ መስቀል ክስቀል ምዃኑ ዝገልፅ ፍፃመ እዩ። ብሓቂ እታ እግዚኣብሔር ኣሰልጥን ኮታ ኢሉ ኣብ መዝሙር 118 24 ክሳብ 25 ዝገለፆ ነዚ ፍፃመ እዚ ድማ ብግብሪ ዘረኣየሉ ዝፈፀመሉ ኣብ ቀራንዮ መስቀል ተሰቂሉ ድማ ንዓለም ድህነት ዝሃበሉ ምዃኑ ብሰፊሑ ንሪኦን ነንብቦን ኢና። ኣብ ቢታንያ እዚ ዝፈፀሞ ተኣምር ቢታንያ ኣዲ ድኻታት እያ፣ ኣዲ ፅጉማትን ኣዲ ሽጉራትን እያ።
ንሕና ኣብ ሰንጂ ግዜ ብስጋ ርጉባት እኳ እንተኾንና ብነፍሲ ርቑባት ንዘለና ካብ ድኽነትና ከገላግለልና ካብ ናይ ነፍሲ ስእነት ከውፀና ወልደ እግዚኣብሔር ኢየሱስ ክርስቶስ ናብታ ቢታንያ ከም ዝመፀ ይገልፀልና። ካብቶም 12 ድማ 2 ሓዋርያት መለፀ መሪፁ ድማ ንኣታቶም ኪዱ ኢሉ ኣዝዞም ኣብ ቅድሚኹም ናብ ብዘለ ኣዲ ኺዱ ኣብኣ ዝተኣስረት ኣድጊ ምስ ገልገላ ክትረኽቡ ኢኹም በል። እስርቲ ዝኾነት ሊቃውንቲ ቤተ ክርስቲያን ነዚ ክገልፅዎ ከለዉ ሰራቂ ሰሪቁ ዝኣሰራ ኣድጊ እዩ። ነዚ ሰራቂ ሰሪቁ ዝኣሰራ ኣድጊ ምስቲ ኤሎ ምስታ ኣይሉ ምስታ ገልግል ብሓንሳ ስለ ዝነበሩ ፈቲሕኹም ኣምፅኡለይ ንክልቴን ፈቲሕኹም ኣምፅኡለይ ኢሉነቶም ሃዋርያት ዝኣ እዚ ድማ ብተዘዋሪ መንገዲ ሊቃውንቲ ቤተክርስትያን መተርጉማን ምስጢር ክትርጉምዎም ከለዉ ብሓቂ እግዚኣብሔር ወልደ ኢየሱስ ክርስቶስ ነቶም ቅዱሳን ሃዋርያት ናይ ምእሳርን ናይ ምፍታሕን ስልጣን ከም ዝሃቦ ከምቲ ኣብ ወንጌለ ማቴዎስ ምዕራፍ 18 ቁፅሪ 18 ዘሎ ኣብ ምድሪ ዝኣሰርኩምዎ ኣብ ሰማይ ዝተኣስረ ኣብ ምድሪ ዝፈታሕኩሞ ድማ ኣብ ሰማይ ዝተፈተሐ እዩ ከም ዝበሎ ስልጣነ ክህነት ናይ ዝሃበሉ ምስጢር መልእክቲ እዩ። ከምቲ ዝተኣዘዙ ድማ ከዱ። ኣብታ ዝተለኣኽዋ ቦታ ምስ በፅሑ ድማ እታ ኣድጊ ምስ ኢሎ ተኣሲራ ነበረት ይብለና። ክልቲኦም ድማ ፈቲሖም ናብ ጎይታና መድሓኒ ኢየሱስ ክርስቶስ ኣምፅዎ። ክፈተውዎም ከለዉ ዝረኣይዎም ሰባት ንምንታይ ክፈትውዎም ኣለኹም ኢሎም ሃተትዎ። ከምቲ ጎይታ ዝበሎም እንተደኣ ዝኾነ ሰብ ንምንታይ ክፈተውዎም ኣለኹም እንተበለ ጎይታኣ ይደልያ ኣሎ ዋናኣ ይደልያ ኣሎ በልዎ በሉ። ከምቲ ዝበሎም ንሶም ድማ ዋናኣ ጎይታኣ ይደልያ ኣሎ በሉ። እዚ ድማ ዘርእየና እታ ኣድግን እታ ኢሉን ምሳሌያዊ ኣብነት ኣለዎ። እታ ኣባይ ኣድጊ ናይ ኣዳም ምሳሌ እያ። እታ ኣባይ ኣድጊ ናይ ኦሪት ምሳሌ እያ። እታ ኣባይ ኣድጊ ናይ እስራኤል ዘስጋ ምሳሌ እዩ። እታ ኢሉ ተባሂላ ተፀዊኣ ዘላ ናይ ደቂ ኣዳም ምሳሌ እያ። እታ ኢሉ ተባሂላ ተፀዊኣ ዘላ ናይ ወንጌል ምሳሌ እያ። እታ ኢሉ ተባሂላ ተፀዊኣ ዘላ ናይ ኣሕዛብ ምሳሌ እያ። እግዚኣብሔር ኣምላኽ ንድህነት ዝመረፆም እግዚኣብሔር ወልድ ንድህነት ዝሃርዮም ንህዝቢ እስራኤል ጥራይ ዘይኮነ ነቶም ኣሕዛቡን ንቅድስና ንበረከት ንፅድቂ መሪፁ ኣምፅኦም ይብለን። እግዚኣብሔር ኣይፍንፍንን እዩ። በዲሎም ሓጢኣት ገይሮም ክፍኣት ሰሪሖም ኣይብልን እዩ። ብፍቅሪ ይፀውኦም። ነቶም ኣገልገልቱ ልኢኹ ድማ ካብቲ ተኣሲሮምሉ ዝነበረ ፈትሖም። እዚ ድማ ተምሳል ብባርነት ሓጢኣት ዝተኣሰርናሉ ኣብ መግዛእት ዲያብሎስ ዝነበርናሉ ዘመን ዘብቃዓሉ እዋን ከም ዝኣኸለ ነቶም ሃዋርያት ከም ዝለኣኸ ፈትሖም ድማ ከም ዘምፅሉ ንሱ ድማ ነቶም ተኣሲሮም ዘለዉ ከም ነፃ ከም ዝገብር ከም ዘውፅእ ስልጣን ድማ ከም ዝህብ ዝገልፅ ፍፃመ እዩ። ብሓቂ እዞም ቅዱሳን ሃዋርያት ከምዚ ዝተለኣኽዎ ከይዶም ነታ ኣድጊ ምስ ኢሉ ኣምፅዋ። ኣብ ዘመንና ኣድጊ ዝብል ቃል ንዘይተምሃረ ንዘይፈልጥ ንዘይርዳእ ንዘይሰምዕ ሰብ ከም ፀርፊ ንጥቀመሉ ቃል እዩ። እቲ ዘይሰምዕ እቲ ዘይርዳእ መን እዩ እንተበልና ግን ኣነ ንስኻትኩም እዩ። እግዚኣብሔር ብዝተፈላለየ መንገዲ ንብዙሕ ዘመናት ብቅዱሳን ኣገልገልቱ ቃሉ ክምግበና ቃሉ ክነግረና ቃሉ ክግስፀና እንከሎ ሰሚዕና ከም ዘይሰምዓና ርኢና ከም ዘይረኣና ኮይና ካብ ፍቓድ እግዚኣብሔር ንወፅእ ዘለና ንሕና ደቂ ሰባት ኢና። ንእግዚኣብሔር ወልድ ዘክበረት ብዘለዋ ፀጋ ገፀ በረከት ዝቐረበት ነዛ ኣድጊ ግን እግዚኣብሔር ወልድ ኣኽቢርዋ ቅድም ኣብ ልደቱ
ከምቲ ኣብ መፅሓፍ ተፃሒፉ ዘለዎ ወኣሰማወቅዎ ኣድጊ ወላሂም ከም ዝተባሃለ ኣድጊ ላሂምን ኣማሚቆሞ ኣበይ ኣብ ቤተልሔም መዓስ ብግዜ ልደት ጎይታናን ኣምላኽና ንበርሃና ሱስ ክርስቶስ። ስለዚ ነታ ዝተናቐት ኣኽበራ ደጊሙ ድማ ኣብ ህለተ ሆሳእና ኣብ ልዕልያ ተሰቂሉ ጎይታ ነታ ኣድጊ ኣኽበራ የለን። ስለዚ ህዝበ ክርስቲያን ንሰብ ኣድጊልና ይንፅረፍ። እግዚኣብሔር ዛሃርያን ዝተነኣቐት ዝተደርቤት ዘይጠቅም ዝተባሃለት ኣድጊ ክብሪ ሂብዋዩ። ሎሞን ደቂ ሰባት ብኣምሳል ስላሴ ዝተፈጠርና ክቡራት ፍጥረት ኢና እሞ ንሰብ ኣድጊ እንዳበልና ክንፀርፍ ኣይግባኣናን እዩ። ዝገበርናዩ ኩሉ እግዚኣብሔር ይኽረ የብለና። ብድሕሪ እዚ ኣብ ተለለ ኣድጊ ተወጥሐ የብለና። ክዳውንቶም ኣውፅኦም ጠይቂ ይገበሩሉ መሊሶም ድማ ክዳውንቶም ኣብ ምድሪ ኣንፀፉሉ። ሓደ ንጉስ ክነግስ እንከሎ ሓደ ነቢ ክጥቅባእ እንከሎ እዚ ስርዓት ስለዝነበሮም እዚ ባህሊ ስለዝነበሮም ድማ ወልደ እግዚኣብሔር ኢየሱስ ክርስቶስ ናይ ሰላም ንጉስ ስለዝኾነ ነዚ ፈፀምሉ። ሰላም ክመፅእ እንከሎ ናይቲ ኣዲ ንጉስ ኣብ ልዕሊ ኣድጊ ተወጢሁ ነታ ኣዲ ይኮላን ይዘራን ከም ዝነበረ ውግእ እንተደኣ ኮይኑ ድማ ኣብ ፈረስ ተወጢሁ ፀሊም ተኸዲኑ ነቲ ዓዲ ይኮላን ይዘራን ከም ዝነበረ እዚ ዝመፀ ናይ ሰላምና ንጉስ እዩ ንክብሉ በዓርከስ ኣብ ኣድጊ ተወጢሑ ጎይታናን ኣምላኽና ንመድሓኒ ኣስኩስ ብክብሪ ናብ ኢየሩሳሌም ኣት። እቶም ቅዱሳን ሃዋርያት እቶም ህዝቢ ምስ ረኣይዎ እዚ ናይ ክብሪ ንጉስ እዩ እግዚኣብሔር ነቢሱ እዩ ብምባል ልብሶም ኣንፀፍሉ ጠይቂ ገበሩሉ ኣብ መሬት ድማ ኣንፀፍሉ። ሎሙን ንእግዚኣብሔር ትበቅሕ ልቦና ተሃልወና። እሱ ዝሰፍረላ እሱ ዝውጣሃላ እሱ ዝነብረላ ልቦና ነጥሪ እግዚኣብሔር ከምዚ ይብለናሉ። ወደየ ልብኻ ሃበኒ ብሓቂ ክንቀደስ ሂወት ክንረክብ እግዚኣብሔር ኣምላኽ ኣባና ንገስ ንበሉ። ብድሕሪ እዚ ቆፅሊ ናይ ስየ ቆፅሊ ናይ ኣውሊ ቆፅሊ ናይ ተምሪ ብምሃዝ ህፃናት ንእግዚኣብሔር ኣመስገን ይብለና። ኣይርዎ ህፃናት ንእግዚኣብሔር ኣመስግኑ። ነቲ ሰማይን ምድርን ዝፈጠረ ወልደ እግዚኣብሔር ኢየሱስ ክርስቶስ ክብሪ ሃቡ ኣመስግን ይብለና። ጎይታናን ኣምላኽናን መድሓና ኢየሱስ ክርስቶስ ብክብሪ ናብ ኢየሩሳሌም ክኣቱ ከሎ ቅዱሳን መላእክት ብከመይ ምስጋና ካብ ሰማይ ምድሮም ከም ዘመስገኑ ይገልፅ። ወመላእክትኒ ወረዱ እምሰማይ ምድረ ወኦድንጓ ለእዋር ወእምብርሃኑ ለእግዚእነ ኢየሱስ ክርስቶስ በረት ኩላ ኢየሩሳሌም እስከ ሃለይ ሰብአ ሃገር ከመውእየት ኢየሩሳሌም። ቅዱሳን መላእክት ካብ ሰማይ ወረዱ ዞርዎ ከበብዎ ኣመስገንዎ ካብ ብርሃኑ ብርትዕ ዝተለዓለ ድማ ኢየሩሳሌም ከም ዝወኣየት ተቃፀለት ይብለና። ከም ውኢ ነገር ኮነት ብሃባር ድማ ኣመስገኑ ወደሱ። ህፃናትን ቅዱሳን መላእክትን ብሃባር ኮይኖም ንእግዚኣብሔር ወልድ ሆሳኢና በኣርያም እንዳበሉ ስሙ ፀውዑ ኣመስገን ይብለና። እቲ ናይ ህፃናት ምስጋና ምስ መላእክቲ ተደመረ። ከምዚ ብሎ ወተደመረ ስብሓተ ህፃናት ምስለ ስብሓተ መላእክቲ ደምፀት ኩላ ሃገር ኢየሩሳሌም ወርእዱ እሊሃድር ውስጥታ። ናይ ህፃናት ምስጋና ምስቶም ቅዱሳን መላእክቲ ምስጋና ምስተደመረ ምስተፀንበረ ምስተሓወሰ ይብለና። ኣብዚ ግዜ እዚ ድማ ኩላ ኢየሩሳሌም ዝነብሩ ርኢዶም ፈሪሖም ደንጊፆ ኣብ ውሽጢ ኢየሩሳሌም ዝነብሩ ብሓቂ ድማ ብምስጋና ቅዱሳን መላእክቲ እንዳመስገንዎ ብምስጋና ህፃናት እንዳመስገንዎ ብክብሪ ናብ ኢየሩሳሌም ኣት። ኣብዚ ኣገልግሎት እዚ ክንሪኦም ከለና ቆፅሊ ስየ ቆፅሊ ኣውሊ ቆፅሊ ተምሪ ዘምፅሉ ርእሱ ዝኽኣለ ምክንያት ኣሎ። መተርጉማነ ምስጢር ሊቃውንተ ቤተክርስቲያን
በብሓደ ናይ ዜን ሚስጢር እዚ ክገልፅ እንከሎ ቆፅሪ ስየ ነቒፁ ከም ብሓድሽ ከም ዝህደስ ኩሉ ነቲ ብሓጢኣ ዝነቐፀት ነፍስና ትሕድስ ሂወት እትዘርእ ንስኻ ኢኻ ክብሉ ቆፅሪ ስየ ኣመስኪኖሞ። ቆፅሪ ስየ ምልክት ሰላም እዩ። ኣምላከ ሰላም፣ ወሃቢ ሰላም፣ ንጉሰ ሰላም ንስኻ ኢኻ ክብሉ ቆፅሪ ስየ ምሃዝ ኣመስግንዎ። ቆፅሊ ስየ እሾህ ኣለዎ። ትእምርተ ሓይል ትእምርተ መዊዕ ሓያል ኣምላኽኻ ሓያል ፈጣሪኻ ሓያል ጎይታይኻ ክብሉ ቆፅሊ ስየ ብምሃዝ ኣመስግኑ። ቆፅሊ ስየ ሓዊ ኣይበልኡን ኣቃፂሉ ይገድፎ። ናትካ ባህሪ ፍፁም ኣይምርመርን እዩ ብምባል ድማ ነዚ ቆፅሊ ስየ ብምሃዝ ብምስጋና ፀዊዑሞ። ቆፅሊ ስየ ምልክት ናፅነት እዩ። ካብ ብርሃን ናብ ናፅነት ስሰጋገርናሉ ምልክትና ምድሃና ንስኻኻ ክብሉ ቆፅሊ ስየ ዘብሉ መስ። ካልኣይ ንሪኦ ድማ ቆፅሪ ተምሪ እዩ። ገረብ ተምሪ ኣዝዩ ነዊሕ እዩ። እግዚኣብሔሩን ንስኻ ልኡሊኻ ንስኻ ኣብኢኻ ኣብይ እግዚኣብሔር ወኣብይ ሃይሉ ከምበለ ንስኻ ኣብኢኻ ልኡሊኻ ዝወዳደረካ የለን ክብሉ ቆፅሊ ተምሪ ሒዞ መፅኦም ኣመስገኑ። ፍረ ተምሪ ጥዑም እዩ። ነቲ ዝ ብሃጢኣት ዝመረረ ሂወትና ንስኻ ጥዑም ምቁር ክትገብሩ ኢኻ ብምባል ድማ ቆፅሊ ተምሪ ሒዞም ድማ ኣመስገንዎ ይብለና። ፍረ ተምሪ ሓደ እዩ። ኣብ ተምሪ ዘሎ ፍረ እንተርኣለና ሓደ እዩ። ካብ ክልተ ኣካል ሓደ ኣካል፣ ካብ ክልተ ባህሪ ሓደ ባህሪ ዝኮንካ ንስኻ ወልደ እግዚኣብሔር ኢየሱስ ክርስቶስ ኢኻ ሓደ ኣምላኽ ብምባል ቆፅሎ ተምሪ ሒዞም ተቐበልዎ። ቆፅሎ ኣውሊ ናይ ሰላም መበሰር እዩ። ከምቲ ኣቀድም ኣቢልና ናይ ድህነትና ሰላም ናይ ሰላምና ኣበሳሪ ንስኻ ኢኻ ብምባል ነዚ ይቐርብሉ ይብለን። ካብ ኣውሊ ዝርከብ ዘይቲ ንብርሃን ይጥቀምሉ። ንስኻ ድማ ብርሃንና ኢኻ፣ ካብ ፀልማት ናብ ብርሃን ትሰጋግረና። ኣንተ ውእቱ ብርሃኑ ለዓለም ከምዝተባሃለ ንስኻ ናይ ዓለም ብርሃን ኢኻ ብምባል ኣነ ውእቱ ብርሃኑ ለዓለም ዝበልካዮ ንስኻ ብሓቂ ሓቀኛ ብርሃን ኢኻ ብምባል ድማ ነዚ ሒዞም ተቐበልዎ። መወዳእታ ቆፅሊ ኣውሊ ኣብ ግዜ ኦሪት ብብሉይ ዘመን ንመስዋዕትነት ይጥቀምሉ ነበር። ንስኻ ስለ ድህነትና ትስዋእ ገንሸል ፋሲኻና ንስኻ ኢኻ ክብሉ ቆፅሊ ኣውሊ ሒዞም ብምስጋና ተቐበሉ። ብሓቂ ብከምዚ ክብሪ ድማ ብምስጋና ናብ ኢየሩሳሌም ኣብ ዝኣትውሉ ዝነበረ ግዜ እቶም መምሃራን ሕግን ፀሓፍትን ፈሪሳውያን ናይዚ ናይ ህፃናትን ምስጋና ናይ ሃዋርያት ምስጋና ናይቶም ህዝቢ ምስጋና ምስ ረኣዩ ተረብሹ፣ ተናወፁ፣ ተጨነቁ። ሎሙን ዓለምና ንእግዚኣብሔር ብዝማሪ ኣብ ንፅውዓሉ ግዜ፣ ንእግዚኣብሔር ብምስጋና ኣብ ነመስግነሉ ግዜ፣ ንእግዚኣብሔር ብምህለላ ኣብ ንዝክረሉ ግዜ ትናወፅ እያ። እቶም ናይ ዲያብሎስ ዘበሉ ይጨነቁ፣ እቶም ናይ ዲያብሎስ ዘበሉ ይሽግሩ። ብሓቂ እግዚኣብሔር ኣምላኽና ግን ምስጉን እዩ፣ ብባህርዩ ቅዱስ እዩ። ህፃናት ብሓባር ኮይኖም ምስቶም ህዝቢ ኣይርጉ ምስቶም ኣበይቲ ኣመስግኑ። ሎሙን እግዚኣብሔር ኣምላኽ ንምስጋና ዝፅውዓን ህፃናት ጥራይ ይኮንን ነቶም ኣበይቲ። ሎሙን ካብ ሃጢኣትና ክንፍታ እግዚኣብሔር ይፅዋዕ ነታ ኣዲ ከም ፀዋ ነታ ኣባይ ኣዲ ነቶም ኣበይቲ እውን ይፅውዓና ኣሎ። ነታ ኢሉ ከም ፀወ ነቶም ህፃናት እውን ይፅውዓሉ። ኣብ ንእሽተይ ኣበይ መንእሰይ ሽማግለ ከይበልና ናይ እግዚኣብሔር ፃውዒት ናብ ኩላት ናይ ሞ ብሓቂ ብፍቕሪ ክንስእቦ ኣለና። ካብ ዝተኣሰርናሉ ናይ ሃጢኣት ማእሰርቲ ክንፍታሕ እዩ ዝግባኣልና። ብምስጋና ህፃናት ዝተበሳጨቡ፣ ብምስጋና ህፃናት ዝተቆጡ ፈሪሳውያን ናብ ጎይታ ቀሪቦም ጎይታ ነዞም ህፃናት እዚኦም ስቕ ክብሉ እንዶ ኣዝዞም ተዛረቦም በሉ ክገብርዎ ዝከኣሎም ነገር ስለዘየለ
በተሓደ ሸነኸ ብኡ ክእዘዙ ብኡ ክምርሑ ከም ዝኽእሉ ምክንያቱ እቶም ኣብ ዝባን ኣዲዮም ዝነበሩ ህፃናት ከይተረፈ የመስግኑ ስለ ዝነበሩ እቲ ክእዘዝዎ ዝክኣል ኣምላክ ፈጣሪ ጎይታ ጎይቶኦም ምስቱእ ስለ ዝኾነ ቀሪቦም ጎይታ ነዞም ህፃናት እዚ ስቅ ብሎ ኣዝዞም በለ። ኣብ መፅሓፍቲ ቁመ ኣንበብኩም እንዲኹም ቅዱስ ዳዊት ዝበሉ ኣይርኣኹም እንዲኹም እማፈ ደቂቀ ወህፃናት ኣስተዳሎ ከስባት ከመትን ህትወለ ፀላኢ ካብ ኣፈ ህፃናትን ዝፀውቆሉትን ምስጋና ኣዳሉካ ዝተባሃለ ቃል ኣንበብኩም እንዲኹም ኣይረኣኹም እንዲኹም ረሲኹም እንዲኹም ብምባል ገስሶ እዞም ህፃናት እዚኦም ትምን ተበሉ እዞም ኣእማን እንትርእዎም ዘለኹም ከመስግኑ እዮም በለ። እዞም ኣእማን እዚኦም ትርእዎም ኣፍ ዘይብሎም ዓይኒ ዘይብሎም እዝኒ ዘይብሎም እግሪ ዘይብሎም ኢድ ዘይብሎም እዚኦም ኣማነ ከመስግኑ እዮም በለ። ከምቲ ዝበሎ ድማ እቶም ኣእማን ኣፍ ኣውፅኦም ካብ ደብረ ዘይት ተበጊሶም ከም ዘመስገኑ ከምዚ ምባል ይገልፅዎ ወሶበ ይብየ እግዚእነ ጎይታናን ኣምላኽናን መድሃኒና ኢየሱስ ክርስቶስ ወሶበ ይብየ እግዚእነ ኢየሱስ ክርስቶስ ዘንተ ነገረ ነዚ ቃል እዚ ምስ በለ መፁ ኣይባን እምዘይቀንፁ እምላዓይለ ደብረ ዘይት ወበፅሑ ውስጠ ጎላተ ዮሳፍጥ እምዘይፀርሑ በልሳነ ሰብ ወይብሉ ሆሳኢና በኣርያም ለኣምላክን ሆሳኢና ለብሩክ መድሃኒነ ዘመፃ ርስም እግዚኣብሔር ከምዝናበሉ ድማ ኣመስግኑ። ከም ሰብ ኣፍ ኣውፂኦም ሆሳዕናነ ወዲ ዳዊት እቶም ቅዱሳን መላእክቲ ዘመስግንዎ እቶም ህፃናት ዘመስግንዎ ምስጋና ደጊሞም ድማ እቶም ኣእማን ኣመስገኑ ካብ ደብረ ዘይት ተበጊሶም ክሳብ ቆላተ ዮሳፍጥ ዝበሃል እንዳመስገኑ መፅ ብድሕዚ ከምዚ ብሎ ወተደመረ ቃል ኣእማን በስብሐተ መላእክት ወቃለ ህፃናት ወኣህዞሙ ለአይሁድ ፍርሃት ወረዓድ ወድንጋፄ ኣብይ ወፈረህዎሙ ለህፃናት ጥቀ። ብድሕሪ እዚ ናይቶም ህፃናት ናይቶም ቅዱሳን መላእክት ናይቶም ኣእማን ምስጋና ዝማሬ ተደሚሩ ምስ ሰምዕዎ እቶም ኣይሁድ ፈርሁ፣ ደንገፁ፣ ረዓድ ሓዘኑ ይብል ተገረሙ። በቲ ዝተፈፀመ በዚ ዝኾነ ነገራት ኩሎም ኣዝዮም ኣደነቁ። እዚ ከመይ ዝመሰለ ነገር እዩ? ብሓቂ ብዘለናዮ ዘመኑ እግዚኣብሔር ኣምላኽና ዝፈፀመልና ዓብዩ ዕለት ብምዝካር በዚ ዕለተ ሆሳዕና ብዝማሬ ስሙ ክንፅው እዩ ዝግባአልና። ብዝማሬ ምስጋና ስሙ ክነመስል ኣብዚ ዘለናዩ ኣብ ገዛ ዘለና ኣብ ገዛ ክኢልና ኣብ ቤተክርስትያን ፀሎት ነበፅሕ ዘለና ኣብ ቤተክርስትያን ኮይንና ንእግዚኣብሔር ምስጋና ክነብፅሃሉ እዩ ዝግባአልና። ምስጋናና ውዳሴና ከም ቅዱሳን ህፃናት ዝተቀበለናት ነውን ይቀበለና ንህፃናት ነዚ ፀጋ ዝዛሃቦም ንክክህሶም እዩ። ቅድም ኣቢሉ ኣብ ግዜ ልደት ጎይታናን ኣምላኽናን መድሃኒና ኢየሱስ ክርስቶስ ዝተወልደሉ ሄሮድስ ንጎይታ ክረኽቦ ክቐትሎ ስለ ዝደልየ ትሕቲ ክልተ ዓመት ዘበሉ ህፃናት ኩሉ ከም ዝቐተለ ንህፃናት ንክርከስ ነዚ ፀጋ እዚ ኣዲልዎ ንኦም ኣምፂኡ ንምስጋና ኣፎም ከፈተ የብለና። ክብርን ምስጋና ንሪኢኹም ሎሙን ኣበይቲ ኢና የለና ዓይነታ ኣበይ ፈላጣት ኢና ኢና ዓይነታ ኣበይ ምሁራት ኢና የለና ዓይነታ ኣበይ ነቶም ኣፍ ዘይብሎም ኣእማን ዘዛረበ ነቶም ኣፎም ዘይከፈቱ ህፃናት ዘዛረበ እግዚኣብሔር ኣምላክ ከም ዘሎ ንዘክር ብዘለና ፀጋ ብትሕትና ንንበር። ኣቦ ትሕትና ጎይታናን ኣምላኽና መድሓኒ የሱስ ክርስቶስ ኣብ ኣድጊ ተወጢሑ መፀ ትሕትና ክንፈረና ምሁራት ኢና ኢልና ዓይነት ተኣበይ ፈላጣት ኢና ኢልና ዓይነት ጅሃር ፍልጠት ኩሉ ጥበብ ኩሉ ኣብ እግዚኣብሔር ዘሎ እይትመካህ ሓያል ባሂሉ እይትመካህ ጠቢብ በጥበቡ እይትመካህ ብእል በብእሉ ይዘ እቲ ዝምካሕ ብእግዚኣብሔር ይመካ ሓያል ባሂሎ ኣይትመካ ጥበበኛ ዝኾንካ ፈላጥ ዝኾንካ ብፍልጠትካ ብጥበበካ ኣይትመካ ሃብታም ዝኾንካ ውን ከምኡ
ስብሓን ጎሃዲ ካዮ ክትከይ ዲኻሞ ኣይተምለካ ጥበብን ኣይዚ ዓለም እዚ ኣብዚ ሕጂ ግዜ ኣብዩ ዓለምና ትጭነቀሉ ግዜ ዘላ ግዜ ዓለምና ትሽገረሉ ትሽበረሉ ዘላ ግዜ ብሕማም ትሳቀየሉ ዘላ ግዜ ጥበብ ናይ ዓለም ኣብዩ ኣሎ። እግዚኣብሔር ግዜ ኣለዎ፣ እግዚኣብሔር ዕለት ኣለዎ። ብሓቂ ስለዝገበር ናይ ሓጢኣት ብንስሓ ናብኡ ቀሪብና ብምስጋና ኣብ ቤቱ ተረኺብና ኣብዚ ሕጂ ዘለናዮን ግዜ ኣብ ዘለናዮ ኮይና ስም እግዚኣብሔር ኣምላኽና ንፀውዕ ንመስግን። እዚ ንክንገብር እግዚኣብሔር ኣምላኽ ጥበቡን ምስተኣሉን ይዕድለና። እዚ ኣብ ዓለምና መፅኡ ዘሎ መዓት የቁርረልና፣ ኣብ ሰማይ ዘሎ ምህረት ይፈንበልና፣ ኣብ ምድር ዘሎ መዓት ይቐንጥጠልና፣ ይኣክል ይበለልና። ብሰንኪ ሓጢኣትና ዝመፀ እሞ እዚ ሰሙነ ሕማማት ንኣቶ ዘለና ካብ ፅባሕ ሰኒ ብሰላም ኣጀሚሩ ብሰላም ናብ በዓለ ትንሳኤ የብፅሓና። እዚ በዓል እዚ ዝተባረኸ ዝተቐደሰ በዓል እዩ እሞ ብሓቂ ንህናውን ብዝማሬ ክነመስግኖ ይግባኣልና እዩ እሞ ሓንቲ መዝሙር ዘሚርና መደብና ክንኣፅ ኢና። ወተቀበልዎ ህፃናት እንዘ ይብሉ ሆሳዕና ለወልደ ዳዊት፣ ህፃናት ተቀቢሎሞ ከምዚ ድማ በሉ ሆሳዕና ለወልደ ዳዊት። ወተቀበልዎ ህፃናት እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት። ወተቀበልዎ ህፃናት እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት። ወተቀበልዎ ህፃናት እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት፣ እንዘ ይብሉ ሆሳዕና ለወልደ ዳዊት። አሜን። ስለት መዝሙሩ ስም እግዚአብሔር አምላኽና ዝኸበረን ስምስገን ይኹን። ንኹላትና ዝማሬ መላእክት የስምዓና። ጾምና ባሪኹ ቀዲሱ ከምቲ ብሰላም ዝጀመረ ብሰላም ፈፂሙ ንብርሃነ ትንሣኤ ብሰላም የብፅሓና። በዓልና ዝተባረኸ ዝተቐደሰ በዓል ይግበረና። ጾምና ሓጢኣትና ዝድምሰሰሉ ነፍስና ዝቕደሰሉ ግዜ እግዚኣብሔር ዝሕጎሰሉ መንግስቱ ንወርሰሉ ጾም ይግበረልና። እግዚኣብሔር ብምሕረቱ ይጠምተና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።